عزيز سلامتنا تقبلوا فنوانا تكاتلوا خبرات عزبتنا لوم سنبت 24 قبط كلتشن 26 تدالوا حدث زيناتات زلكم قريبا له مكتالكم بخبر عدم فلما كان تتاتو سرايت مكلخال إثيوبيا بزعبات صمدو مغلط خمزهابه أفليتو مقد أير بادر كابنا بناسمرة نقداو براراتات جميرو ملأختو وانا تصحفي قدات وصاي أمريكا نمعت الناتنات إرترا أمونغو أمريكان إيران كاي تحاسب زولو زررب تسفى خمزولو باكستان قليتا يوكرين بزي مسل دمتي حبرة إيروبا تحاباري ترى زحجز أمامه نتيجاتو فرنسا نمينستر إسرائيل إيتامار بين جبر أجيدا إذن كلام بزرزر حجركم كأربي كتكاتاتلوني بخبر عدم سرايت مكلخال إثيوبيا صمدو زبال منقساس نلؤلاونة إثيوبيا سقات تفاتيرو كوستو بزعبا زخل سقمتي ندبلوماسياዊ ማሕበረሰብ ከም ዘፍለጠ ሓቢሩ ኣብቲ ሰራዊት ዳይሬክተር ወፃኢ ዝምድናታት ወታደራዊ ምትሕብባርን ሜጀር ጀነራል ተሾመ ገመቹ ነዚ ምንቅስቃስ ናብ ባይታ ከነውዶ ኢና ኢሎም ምንቅስቃስ ንዘካይዱ ኣካላት እውን ኣጠንቂቖ እቲ ዳይሬክተር ነዚ ዘፍለጠ ብ22 ግንቦት 2026 ምስ ሃገራዊ ቴሌቭዥን ኣብ ዘካይዶ ቃለ መሕትት እዩ እቲ 21 ደቃይቕ ዝሸፈነ ቃለ መሕትት ሙሉእ ትሕዝትኡ ኣብቲ ጽምዶ ዝበሃል ምንቅስቃስ ዘተኮረ ነይሩ ተቃለ መሕትት ናይዚ ሜጀር ጀነራል ዝተመሓላለፈ ዝተፈላለዩ ተቋምቲ ኢትዮጵያ ካብ ሱዳን ኤርትራ ምስ ዘለዉ ውልቀ ሰባት ኣብ ፖርት ሱዳን ዝገበሮ ኣኼባ ዘርኢ ቪድዮ ድሕሪ ምልቃቑ መዓልታት ጸኒሑ እዩ እቲ ቪድዮ ሁርሞና ቲቪ ኣብ ዝተባህለ ምስ መንግስቲ ኤርትራ ምትእስሳር ከም ዘለዎም ዝግለጽ ናይ ዩቲዩብ ቻነል እዩ ተጻዒኑ ማሕበራዊ ነጠፍቲ ኤርትራን ትግራይን ርክብ ህዝቢ ምስ ህዝቢ ክገብሩ ጸኒሖም እዮም ኮይኑ ነዚ ጽምዶ ዝብል ቃል ምስኡ ተኣሳሲሩ ብተደጋጋሚ ክስማዕ ጸኒሑ እዩ እዚ ምንቅስቃስ ብደረጃ ሕወሓትን ኤርትራን ዘሎ ዘይጉህድ ርክብ ዝገልጽ እዩ ብምባል ይግለጽ እኳ እንተኾነ ብክልቲኦም ወገናት ብግልጽ ዝተዋህበ መግለፂ ግን የለን ሜጀር ጀነራል ተሾመ ኣብ ቃለ መሕትቱ ካብ ዘቐረባ ግዜ ኣትሒዙ ጽምዶ ዝብል ምንቅስቃስ ይካየድ ከም ዘሎ ብምጥቃስ ጸረ ልኡላውነት ክብል ጨሪሑ ቀፂሉ ክሳዶም ብኣርዑት ፈርዖን ክጽመዱ ብዝደልዩ ኢትዮጵያውያን ኣብዚ ከባቢ ዘለዉ ጉጅለታትን ዝፈጠርዎ ምንቅስቃስ ምዃኑ ገሊጹ ሰራዊት ምክልኻል ብናቱ መንገዲ ኣብ ኢትዮጵያ ንዝርከቡ ኣታሼታት ማሕበር ዲፕሎማሲ ብዛዕባ እዚ ጉዳይ ግቡእ ርክብ ክህልዎ ዓብ ስራሕ ከም ዝተዓመመ ኣፍሊጡ እቶም ኣታሼታት ግንዛበ ክህልዎም ንዝደልዩ ምክንያት እቲ ሜጀር ጀነራል ከብርህ ከሎ ብፈለማ ንኣምባሳደራቶም ቀረባ ስለ ዝኾኑ ኣብ ባይታ ከነውዶ ኢና ንዝብሉ ድማ ብዛዕባ ክወስድዎ ዝኽእሉ ስጉምቲ ንምፍላጥ ምዃኑ ተዛሪቡ ምዛ ሓሳብ ተኣሳሰር ጉዳይ ጽባሕ ንግሆ ዓብ ስጉምቲ ዝውሰድ ኩነታት እንተተላዒሉ ናይ ማንም ፍቓድ ምሕታት እኳ እንተዘየድለየ ፈተውትና ምሳና ዝሰርሑ ሰባት ናይ ወፃኢ ሰባት ነዚ ሓሳብ ከም ዝግንዘብዎ ምግባር ግን ግቡእ ስለ ዝኾነ ክብል ኣብርሂ ሜጀር ጀነራል ተሾመ ሚኒስትር ጉዳያት ወፃኢ እውን ኣብዚ ጉዳይ ተመሳሳሊ ስራሕ ከም ዝዓምም እምነት ከም ዘለዎ ወሲኹ ገሊጹ እዚ ምንቅስቃስ ንሰላምን ድሕነትን ኢትዮጵያ ኣዝጋእተ ገይሩ ከም ዝውሰድ ዝተዛረበቲ ዳይሬክተር ነዚ ሓሳብ ንምትግባር ዝውሰድ ስጉምቲ ብዝምልከት ግን ኣጠንቂቑ ኣብ ዝሓለፈ መያዝያ ብጀነራል ዓብዱልፈታሕ አልቡርሃን ዝምራሕ ሰራዊት ሱዳን ካብ ኢትዮጵያ ዝተበገሳ ናይ ሕቡራት ኢማራት ዓረብ ድሮናት ኣብ ግዛኣቱ መጥቃዕቲ ከም ዝፈጸማ ብምግላጽ ከሲሱ ነይሩ እዩ ነዚ ክሲ መሰረት ዘይብሉ ብምባል ዝመለሰ መንግስቲ ኢትዮጵያ ሱዳን ዝተፈላለዩ ጸረ ኢትዮጵያ ሓይልታት ማእከል ኮይና ተገልግል ምህላዋ ወቂሱ መንገዲ ኣየር ባድር ሓድሽ ስሩዕ ንግዳዊ በረራታት ካብና ብናስመራ ከም ጀመረ ኣበሲሩ እዚ ምጅማር በረራ እዚ መንገዲ ኣየር መስመራቱ ኣብ ዝሰፍሓሉ ዘሎ እዋን ዝመጽእ ኮይኑ ኣብ ቀረባ እዋን ናብ ኢስታንቡል ካይሮን ሓድሽ መስመራት ከፊቱ እዩ ኣብ ሃገራዊ መዕርፎ ነፈርቲ ኣስመራ ኣብ ዝተኻየደ ናይ ምብሳር ስነ ስርዓት ላዕለዎት ሰበስልጣን ክልቲአን ሃገራት መራሕቲ ትካልን ተረኺቦም ነይሮም ዋና ዳይሬክተር ሲቪል አቪዬሽን ኤርትራ ኣቶ ጳውሎስ ካሕሳይ ኣብ ዘስምዑ ቃል እዚ መንገዲ ኣየር ባድር ካብ ፖርት ሱዳን ናብ ኣስመራ ዝጀመሮ ንግዳዊ በረራ ናብ ሃገራት ኣፍሪካን ማእከላዊ ምብራቕን ንዝጓዓዙ ጎያሾ ሰፊሕ ተወሳኺ ምርጫታት ዝፈጥር ምዃኑ ገሊጹ ኣምባሳደር ሪፐብሊካን ሱዳን ኣብ ኤርትራ ዑስማ ኣሕመድ ዋና ዳይሬክተር ሲቪል አቪዬሽን ሱዳን አቡበከር አል ሲዲቅን ዋና ሓላፊ ፋይናንስ መንገዲ ኣየር ባድር ታሪክ ኣሕመድን ብወገኖም ኣብ ዘመሓላልፎ መልእኽቲ እዚ በረራ እዚ ንንግዳዊ ረብሓታት ካብ ምምፃእ ሓሊፉ ኣብ መንጎ ህዝብታት ሱዳንን ኤርትራን ንዘሎ ሕውነታውን ምሕዝነታውን ዝምድናታት ንምዕባይ ምሕያልን ዕዙዝ ኣበርክቶ ከም ዘለዎ ኣስሚሩሉ እዚ ብሱዳናውያን ሰብ ሃብቲ ዝውነን ኣብ 1997 ጀመረ ኩባንያ ኣብ ዘቐረባ እዋን ተበጻሕነቱ ንምስባሕ ዓብ ስጉምትታት ክወስድ ጸኒሑ እዩ ትካል ምስ ቱርኪ ኢስታንቡል ዘራኽብ ሓድሽ መስመር ንምኽፋቱ መርበባት በረራቱ ንምዕባይ መሰረት ዘንበረ ክኸውን ከሎ ቀፂሉ ድማ ካብ ግብፂ ካይሮ ዝገብሮ በረራታት ብምጅማር ንመገሻታት ኣብቲ ዞባን ክንዩን ዓብ ምቅላል ፈጢሩ እዩ
ሕጂ ድማ ኣስመራ ክፋል ናይ ስትራቴጂካዊ ምስፍሕፋሕ ብምዃና ምስቶም ቅድሚ ሕጂ ዝተመስረቱ መስመራት ካይሮን ቱርክን ተሓሓዙ እዩ። እዚ መንገዲ ኣየር ካብ ፌስቡክ ገጹ ኣብ ዘስፈሮ ጽሑፍ ምስ ኣስመራ ዘተኣሳስር መስመር ብምኽፋቶም ኩርዓት ከም ዝስምዖም ድሕሪ ምግላጽ እዚ መስመር እዚ ንርክባት ክልቲአን ሃገራት ዘደንፍዕ ጥራሕ ዘይኮነ ናይ ካልእ ዓለም እውን ማዕጾታት ዘርሑ ምዃኑ ይገልጹ። እዚ መንገዲ ኣየር ኣስመራ፣ ኢስታንቡል፣ ካይሮ፣ ጁባ፣ ኤንተበ፣ ኣዲስ አበባ፣ ጅዳን ሪያድን ዝኣመሰሉ ብዙሕ ሃገራዊ መዕርፎ ብቐጥታ ክረኸብ ምዃኑ ሓቢሩ። እዚ በረራታት እዚ እታ ድሩት ሃገራዊ በረራታት ከም ዘለዋ ንእትግለጽ ኤርትራ ዓብ ፍታሕ ክኸውን ትፅቢት ትግበር። መንገዲ ኣየር ኢትዮጵያ ካብ መስከረም 2024 ጀሚሩ በረራቱ ናብ ኣስመራ ድሕሪ ምቁራፁ ገያሾ ብሰንኪ ቀጥታዊ በረራታት ዘይምህላው ብዱባይ፣ ካይሮ፣ ኢስታንቡልን ኣቢሎም ክሳብ 17 ሰዓታት ዝበፅሕ ናይ ትራንዚት ጉዕዞ ክወስዱ ተገዲዶም ጸኒሖም እዮም። ኣብ ዝሓለፉ ሳምንታት ኬንያዊ ኩባንያ ኣትሪያል ኣቪዬሽን ናይ ጽዕነት በረራታት ካብን ናብን ኣስመራ ከጅምር ከሎ መንገዲ ኣየር ኢትሓድ እውን ካብ ሕዳር 2026 ጀሚሩ ናብ ኣስመራ 4 ግዜ ሰሙናዊ በረራታት ንምጅማር ስትራቴጂካዊ ውጥን ከም ዝሓንፀፀ ምፍላጡ ይዝከር። መንገዲ ኣየር ባድር ቀንዲ መደበሩ ሃገራዊ መዕርፎ ነፈርቲ ካርቱም እኳ እንተኾነ ድሕሪ ምጅማር ውግእ ሓድሕድ ሱዳን ግን ካብ ፖርት ሱዳን እናነቐለዩ በረራቱ ዘካይድ ዘሎ። ብተወሳኺ መልእኽቲ ዋና ጸሓፊ ጉዳያት ወጻኢ ኣሜሪካ ንመዓልቲ ናጽነት ኤርትራ ዋና ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ ብምኽንያት መበል 35 መዓልቲ ናጽነት ኤርትራ ናይ እንኳ ሓጎሳኩም ወግዓዊ መግለጺ ኣመሓላሊፉ። ብስም ሕቡራት መንግስታት ኣሜሪካ ንህዝቢ መንግስትን ኤርትራ ብምኽንያት መበል 35 ዓመት ጽብል መዓልቲ ናጽነቶም የውሃና በል። ኣብዚ ሓድሽ ምዕራፍ ርክብ ሕቡራት መንግስታት ኣሜሪካን ኤርትራን ኣብ መንጎ ክልቲኦም መንግስታትና ዘሎ ጥቡቕ ርክብ ንምዕባይን ንሓባራዊ ብልጽግናን ጸጥታን ብሓባር ንምስራሕ ሃንቀው ይብል ማርክ ሩቢዮ ዋና ጸሓፊ ጉዳያት ወጻኢ ኣሜሪካ። ብተወሳኺ ላዕለዎት ኣመራርሓ ሓይሊ ፋኖ ልዕሊ 90% ግዝኣት ክልል ኣምሓራ ኣብ ትሕቲ ቁፅሮም ከም ዘእተዉ ብምግላጽ ኣብ ዝቕፅሉ ሒደት መዓልታት ነቲ ክልል ሙሉእ ሓረ ከም ዝገብሮ ቃልኣት እዮም። እቶም ኣመራርሓ እስጉምቲ እዚ ኣካልቲ ኣብቲ ክልል ዘካይድዎ ዘለዉ ወታደራዊ ምንቅስቓስ ምዃኑ ብምሕባር ኣብዚ ሕጂ እዋን መብዛሕትኡ ክፋልቲ ዞባ ኣብ ትሕቲ ዕጡቓቶም ከም ዝርከብ ዝተረፉ ከባቢታት እውን ኣብ ቀረባ ግዜ ኣብ ትሕቲ ቁፅሮም ከም ዘእቱ ብምግላጽ እምነቶም ገሊፆም ኣለዉ። ኒውዮርክ ታይምስ ብዛዕባ ኣብ መንጎ ትራምፕን ኔታንያሁን ዘሎ ፍልሊ ጸብጺቡ። ዘ ኒውዮርክ ታይምስ ቅድሚ ሕጂ ትራምፕ ንኔታንያሁ ኣብ ግጥም ምስ ኢራን ከም ብጻይ ሒዞ ነይሩ። ሕጂ ግን ድሕሪ ምዝዛም እቲ ኩናት ምጅማር ዝርርብ ሰላምን እስራኤል ብዓብዩ ካብ ስምምዕ ኣሜሪካን ኢራንን ተገሊላላ። ኔታንያሁ እዚ ኩናት ንስርዓት ኢራን ከውድቕ፣ ኒውክሌሳዊ መደባት ክዕኑ፣ መሳርያታት ሚሳይል ከወግድ ተስፋ ነይርዎ። ካብዚ ግዜ ዝኾነ ይኹን ኣይተፈጸመን። ኣብ ክንድኡ ትራምፕ ነቲ ግጭት ንምውጋድ ዝዓለመ መንገዲ ቀይሩ ንእስራኤል ናብ ጎኒ ገዲፉ ኣብ ዝኾነ ናይ መወዳእታ ስምምዕ ዘለዎ ጽልዋ ገዲቡን። ሕጂ ሰበስልጣን እስራኤል ዋሽንግተን ቴህራን ዘሰማምዖ ዘለዋ ነገራት ንምፍላጥ ኣብ ዞባ ርክብ ስላያዊ ምእካብን ክምርኮስ ተገዲዶም ኣለዉ። ንኔታንያሁ እዚ ስትራቴጂካዊ ጥራሕ ዘይኮነ ፖለቲካዊ ሳዕቤን እውን ኣለዎ። ኣብ ትራምፕ ፍሉይ ጽልዋ ኣለኒ ብምባል ዝንኡ ሃኒጹ። ሕጂ ግን እስራኤል ንወታደራዊ ተግባራት ፍቓድ ኣሜሪካ ከይተረፈ ዘለያ ይመስል። ኣብ መንጎ ኣሜሪካን ኢራንን ክካየድ ተሓሲቡ ዘሎ ናይ መወዳእታ ዞር ዝርርብ ብወገን ክልቲኦም ወገናት ተስፋ ዘለዎ ምዕባለ ከም ዘለዎ ፓኪስታን ገሊጻ። ፓኪስታን ነዚ ዝበለት ሓላፊ ሰራዊት እታ ሃገር ፊልድ ማርሻል ኣሲም ሙኒር ኣብ መንጎ ኣሜሪካን ኢራንን ንምሽምጋል ዝዓለመ ናይ ሓደ መዓልቲ ዑደት ናብ ቴህራን ድሕሪ ምግባር እዩ። ሰራዊት ፓኪስታን ነቲ ዑደት ብዝምልከት ኣብ ዘውፅኦ መግለጺ ፊልድ ማርሻል ኣሲም ሙኒር ምስ ፕረዚደንት ኢራን መስዑድ ፔዜሽያን፣ ሚኒስትር ጉዳያት ወጻኢ ዓባስ ኣራክችን፣ ዋና ተደራዳሪ ባጋር ባሊቃፍ ተዘራሪቡ። ኣብ ካልኣይ ዙር ዝርርብ ምስ ሰበስልጣን ኢራን ኣብ ናይ መወዳእታ ዙር ዝርርብ ምስ ኣሜሪካ ከብጽሑ ኣብ ዞባ ሰላምን መርጋእን ከስፋሕፍሑ ዝኽእሉ ጉዳያት ምምኽኻር ተኻይዱ። እቲ ኣካል ጻዕርታት ሰላማት ኢስላማባድ ነቲ ግጭት ንምንካይን ናይ መወዳእታ ፈተነ ዝኾነ ዝርርብ ዘተባብዕ ምልክትታት ምዕባለ ከም ዘረኣየ እቲ መግለጺ ሓቢሩ። ብተመሳሳሊ ሚኒስትር ጉዳያት ወጻኢ ኣሜሪካ ማርክ ሩቢዮ ኩናት ማእከላይ ምብራቕ ንምውዳእ ዝዓለመ ዝርርብ ገለ ምዕባለታት ከም ዘረኣየ ገሊጾም። ኢራን ብወገን ፓኪስታን ኣብ ማእከላይ ምብራቕ ዘሎ ዞባዊ ቅልውላው ኣብ ምውዳእን ነቶም ተዋገእቲ ወገናት ናብ ማኣዲ ድርድር ኣብ ምምጻእ ዝተጻወተቶ ሃናፅ ተራ ከም ዝተናኣደት ኣናዳሉ ጸብጺቡ። ብተወሳኺ ሚኒስትር ጉዳያት ወጻኢ ኣሜሪካ ማርክ ሩቢዮ ኣሜሪካ ምስ ኢራን ኣብ ተካይዶ ዘላ ዝርርብ ምዕባለታት ከም ዘረኣየት ኣብ ዝቕጽሉ መዓልታት ተወሳኺ ሓድሽ ምዕባለ ኩሉ ትጽቢት ከም ዝግበር ገሊጹ። ብመሰረት ጸብጸባት ኣልጀዚራ ሩቢዮ ብዛዕባ እቲ ዘተ ኣብ ቀረባ እዋን ዝበሃል ነገር ክህሉ ከም ዝኽእል ብምግላጽ እቲ ኣብ መንጎ ክልቲአን ሃገራት ዝግበር ዘሎ ዲፕሎማስያዊ ጻዕርታት ተስፋ ከም ዘለዎ ኣመልኪቱ። ብዛዕባ እንታይነት እቲ ምዕባለ ወይ ኣብቲ ዘተ ዝተጠቓለሉ ፍሉይ ጉዳያት ኣመልኪትኩን ዝርዝር ሓበሬታ ኣይሃበን። እቲ ኣብ መንጎ ዋሽንግተን ቴህራን ክካየድ ዝጸንሐ ዝርርብ መብዛሕትኡ ግዜ ኣብ ስክፍታታት
ጸጥታዊ ዞባን ምርግጋእን ዘተኮረ ምንባሩ ይፍለጥ። ዩክሬን ኣብ ጥቓ መኣዲ መንበር ኣይትደልን እያ፣ ኣብ መኣዲ ሙሉእ መንበር እያ ትደሊ። ፕረዚደንት ዩክሬን ቭላድሚር ዘለንስኪ ንዩክሬን ብዘይመሰል ድምፂ ኣብ ሕብረት ኤውሮጳ ተሓባበሪ ተራ ከትህቦ ዝሕግዝ እማመ ብጽኑዕ ነጺግዎ። ቻንስለር ጀርመን ፍሬድሪክ መርዝ ነዚ ግዝያዊ ምድላዋት ንመጻኢ ኣባልነት ሕብረት ኤውሮጳ ዝወስድ ስጉምቲ ክኸውን ሓሳብ ኣቕሪቦ። ዘለንስኪ ግን ዩክሬን ሙሉእ ኣባልነት ማዕረ መሰል ኣብ መጻኢ ኤውሮጳ ሓቀኛ ድምፂ ይግባእ ይብል። ዩክሬን ዓበይቲ ጽገናታት እናተኸታተለት ንሩስያ ምቅላስ ኣብ እትቕጽለሉ ዘላ እዋን ከፊላዊ ውህደት ድኹም ፖለቲካዊ መልእኽቲ ከም ዝለኣኸት ዩክሬን ንጸጥታ ኤውሮጳ ምክልኻል ዝኸፈልዎ መስዋዕቲ ከም ዘዳኸሞን ትምጉት። እቲ ክልተ ኣብዚ ሕጂ እዋን ንኤውሮጳ ዘጋጥማ ዘሎ ዓብዪ ሕቶ ዘጉልሕ እዩ። ፈረንሳ ንሚኒስተር እስራኤል ኢታማር ቤን ኣጊዳ። ሚኒስተር ጉዳያት ወጻኢ ፈረንሳ ጆን ኖቨል ባኖት መንግስቲ ፈረንሳ ንሚኒስተር ሃገራዊ ድሕነት እስራኤል ኢታማር ቤን ጊብር ናብ መሬት ፈረንሳ ከይኣቱ ወግዓዊ እገዳ ከም ዝገበረሉ ኣፍሊጡ። ዝእገዳ እቲ ሚኒስተር ኣብ ልዕሊ ተጠባቕቲ ሰብኣዊ መሰላት ዝፈጸሞ ዘይቅቡል ተግባራት ምፍራሕን ስዒቡ ዝመፀ ምዃኑ ይግለጽ። ፈረንሳ ምስ ኢጣልያ ብምዃን ሕብረት ኤውሮጳ እውን ኣብ ልዕሊ እቲ ሚኒስተር ተመሳሳሊ እገዳ ማዕቀብን ንክግበር ሓቲታላ። ብተወሳኺ ድማ ኣብዚ ከባቢ ተኣሲሮም ዘለዉ ዜጋታት ብቕጡፍ ክፍትሑ ፀዊዓ። ኬንያ ካብ ጽግዕተኝነት ነዳዲ ንምውፃእ ብኤሌክትሪክ ዝሰርሓ መካይን ካብ ቀረፃ ናፃ ገይራ። መንግስቲ ኬንያ ኣብ ልዕሊ ሃገሩ ዘሎ ላዕለዋይ ጽግዕተኝነት ዝተጻረየ ነዳዲ ንምንካይ ንኸባቢ ኣየር ዝብክሉ ጋዛት ንምጉዳልን ብዛዕባ ዓብዪ ትኩረት 100,000 ብኤሌክትሪክ ዝሰርሓ መካይን ናብ ውሽጢ ሃገር ንምእታው ዓሊሙ ካብ ዝኾነ ይኹን ናይ ግምሩክ ቀረፅን ታሪፍን ናፃ ዝኾና ከም ዝወሰነ ኣፍሊጡ። እስጉምቲ እዚ እቲ ሃገር ናብ ቀጠልያ ሓይሊ ንምስጋር ንመጓዓዝያ ዝወፅእ ናይ ወፃኢ ሸርፊ ንምንካይን ዝሓዘቶ ስትራቴጂካዊ መደብ ኣካል እዩ። እዚ ወሳኒ እዚ ንነጋዶን ተጠቀምትን ብብዝሒ ናይ ኤሌክትሪክ መካይን ንኸቐይሩ ዓብዪ ምምልዓዓል ዝፈጥር ክኸውን ከሎ ኣብቲ ሃገር ዘላቒ ናይ መጓዓዝያ ትሕተ ቅርፂ ንምህናፅ ዝግበር ዘሎ ጉዕዞ ብዝለዓለ ፍጥነት ከም ዘቀላጥፎ ተገሚትሎ። ቀዳማይ ሚኒስተር ብሪጣንያ ኬር ስታመር ኩናት ኢራን ንምቁራጥ ናይ ስምምዕ ዝወስድ ዘሎ ምዕባለ ብሓጎስ ይቕበሎ። ኬር ስታመር ኣብ ኤክስ ኣብ ዝፀሓፎ ጽሑፍ ነዚ ህሞት ንምምዝጋብን ነዊሕ ዝፀንሐ ዲፕሎማስያዊ ፍታሕ ንምምዕዋትን ምስ ሃገራውያን መሻርክቲ ክንሰርሕ ኢና ይብል። ሎሚ ኣብ ደገ ዋይት ሃውስ ብዝተፈጸመ ናይ ተኹሲ መጥቃዕቲ እቲ መጥቃዕቲ ዝተፈጸመ ውልቀ ሰብ ብኣባላት ጸጥታ ተሃሪሙ ክሞት ከሎ ሓደ ተራ ሰብ ከም ዝቆሰለ ናይ ሕቡራት መንግስታት ኣሜሪካ ሰበስልጣን ጸጥታ ገሊጾም። እቲ ፍጻመ ተኸሰተ ሓደ ናስር በስ ስሙ 21 ዓመት ወዲ ዝኾነ ዕጡቕ ሰብኣይ ናብ ጥቓ ዋይት ሃውስ ዝርከብ ናይ ጸጥታ መፈተሺ ቼኪንግ ፖይንት ብምቕራብ ካብ ቦርሱ ብረት ኣውፅኡ ናብቶም ኣባላት ፖሊስ ተኹሲ ምስ ከፈተ እዩ። ኣባላት ምስጢራዊ ኣገልግሎት ሴኩሪቲ ሰርቪስ ብቕጽበት ተኹሲ ብምምላስ ነቲ መጥቃዕቲ ዝፈጸመ ሰብኣይ ቀቲሎሞ። እቲ መጥቃዕቲ ፈጻሚ ጸኒሑ ኣብ ሆስፒታል ሂወቱ ሓሊፉሎ። በቲ ዝተገብረ ናይ ተኹሲ ምልዋጥ ኣብቲ ከባቢ ዝነበረ ሓደ ድሕነቱ ዘይተፈልጠ ዜጋ ክቆስል ከሎ ካብ ኣባላት ጸጥታ ግን ዝኾነ ዝቆሰለ ሰብ ከምዘየለ ተፈሊጡሎ። እቲ መጥቃዕቲ ኣብ ዝተፈጸመሉ እዋን ፕረዚደንት ትራምፕ ኣብ ውሽጢ ዋይት ሃውስ ከም ዝነበረ ዝገለጹ ሓለፍቲ ፕረዚደንት ኩሎም ሰራሕተኛታት ኣብ ትሕቲ ኣተኣማመኒ ድሕነት ከም ዘለዉ ዝኾነ ዝበፅሐ ጉድኣት ከምዘየለን ኣረጋጊጾም። ድሕሩ እቲ ከባቢ ብሰራዊት ብሄራዊ ጋርድ ፖሊስ ተዓፅዩ ይርከብ። ቤት ጽሕፈት ፌደራል መርመራ ኤቢኣይ ምስ ሴክሬታሪ ሰርቪስ ብምዃን ነቲ መጥቃዕቲ ናይ ሽበራ ወይ ካልእ ድረኸ እንተሃልይዎ ንምፅራይ ጽዑቕ መርመራ ይገብሩ ኣለዉ። እዚ ፍጻመ እዚ ኣብ ዝሓለፈ ወርሒ ግንቦት ጥራይ ንፕረዚደንት ትራምፕ ወይ ንዋይት ሃውስ ዕላማ ዝገበረ ካልኣይ ዙር ናይ ተኹሲ መጥቃዕቲ ኮይኑ ተመዝጊብሎ። ቅድሚ ሒደት ሳምንታት እውን ኣብ ናይ ጋዜጣዊ ዓመታዊ ድራር ተመሳሳሊ ናይ ተኹሲ ፈተነ ተገይሩ ከም ዝነበረ ዝዝከር እዩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰና እዩ።